بسم الله الرحمن الرحيم. الحمد لله رب العالمين، والصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። እምበኣርከስ ሎማዓንቲ ናህና ናይ ገዛውትና ናይ ኔቸር ቦታ ዝኾነ ወክ ገይረ ሓደ ሰዓት። ሕጂ ካብ ጽቡቕ ቦታ በጺሐ እስከ ርእየኩም። ሓደ ሓደ ኸኣ እንዳዕለልና ከይድ ንኽእልና ኢለ እየ። ኣይወት ቦታ ኩሉ ከምዚ ብምሉእ ጫካ እዩ። ኦኬ፣ ድሕሪ ግርቢጥ እየ ኩላ የርእየና መስለኒ። ገጽ ክገብረልኩም እሞ። ሓንቲ ላ ስሎት፣ እንታይ እዩ ዝበሃል ስሎት? ከምዚ ናይ ቀደም ናይ ቤተ መንግስቲ ገለ ዝነበረ ናብኣ ክወስደኩም ከርእየኩም ሓሲበ ኣለኹ። ሳሞታ ኦክያለይ ከውፅኣ ናይ እንታይ ሽሙ ኦክያለይ ናይ መርኣይት። ከምዚ ኦክያለይ። መንቀሳቐሲ እቲ ብምሉእ እቲ ጫካ ይረኣይዎ። ተንቀሳቐስ። በዚ መንገዲ እውን ኣሎ፣ በዚ እውን ኣሎ መስለኒ። በዚ ናብ ታሕቲ ክንከይድ ኢና። እስከ ሄይ፣ ሄይ። ጫካ እዚ ኣብ ሰብ፣ ኣብዚ ጥቓና ኪድ ኢልካ ቁሩብ ትለይ ከኣ ባሕሪ ኣሎ እንድዩ። ዓሚ እኮ ኣብቲ ባሕሪ ኮይነ መሊአ ነይረ ርኢኹሞ። ብእግረይ ግን መፂአ ኣይፈለጥ። ብማኪና እዩ ኩሉ ግዜ ዝንቀሳቐስ። ማኪና ኩሉ ግዜ ጽቡቕ ኣይኮነን። ሕጂ ቅልጥፍ ቅልጥፍ ኢለ ሰዓት ገይረ መፂአ ኣለኹ። ኣብዚኣ ቦታ ከኣ ክርእየኩም። ሓደ ሓደ ከኣ ንዕልል። ሄይ፣ ሄይ። ኦኬ። እስከ። መን እዮም ንሶም ዘምዘም ዘብሉና? እስኪ። ኣሃ፣ ጎብለል ኣፍሪቃ ዲኻ? እንታይ ዘብዘብ ኣቢሎምና እስኪ? ኣይ ጉድ። ሰሚዕኹም ዶ ንኢ ሓድሽ መሳርያ ይእቱ ከም ዘሎ እዚ ርጉም መንግስቲ? ኣጆኺ ዘብዘብ ኣቢሎምኹም ከም ዓሶ ዝሓሰቶም ዘንጸላእትና። እወ፣ እንታይ ክንገብር ኢልካና ኢኻ ጎብለል? እንታይ ክንገብር ኢልካና? እስከ ብመሰንጀር እኳ ከይትድውሉለይ ከጥፍኣ ኣለኒ። ኦኬ፣ ተቋርጸኒ እያ እንድሕር ከምኡ ገይረያ። እስከ ደሓን ዝዕድልና ክንርኢ እሞ እንድሕር ዘይቋራጸትና ኣይትደውሉለይ ኢኹም ግን ፕሊስ። ምኽንያቱ መሰንጀር ከልዕላ ነይሩኒ፣ ይለዓልክዋን ረሲዐያ። ተተደዊሉ ተብለኒ እያ፣ ጠጠው ክትብል እያ። ያ፣ እንታይ እሞ ክንገብር? ጸላእትና ይፍትኑ ኣለዉ መቸም፣ ከም ዝሰምዕዎ ትርእይዎ ዘለኹም። ሓደሽቲ መሳርያ ኣምጺኡ ካብ ኢራን፣ ካብ ራሻ ተባሂሉ ኣሎ። እዚ ኸኣ ንህዝቢ ትግራይ መጥፍኢ ማለት እዩ። ብምሉእ ቀጸልያ እዩ። ብምሉእ ብድሕሪት ብቕድሚት ከምዚ ከቢብካ ሪኢኹሞ። ከምኡ እዩ ዝበሃል ዘሎ። ህዝብና ክጥንቀቕ ኣለዎ። ምዃኑ ኩለን ሜድያታት እውን የጠንቅቓ ኣለዋ እየን። ንሕና ከፊእና ዘሎ እዚኦም ብውሽጢ ኮይኖም ተጋሩ መሲሎም ዝሰርሑ ዘለዉ፣ ብጣዕሚ ሓደገኛ እዩ። እሱ ሰብ ክጥንቀቐሉ ኣለዎ። ረቢ ኣሎ። መቸም ረቢ ኣይጋደፈናን እዩ። ረቢ ተወኪልና ኢና። ረቢ ልዓለሚን እዚ ህዝቢ እዚ ኣኽሎ። እቲ ውሳነታት ተወሲኑ ኣሎ። ስጋብ ሕጂ ከማን ደንጉዮም እቶም ናቱ፣ ዋላ እቶም UN ዋላ ኩላቶም ደንጉዮም እንድዮም ዘለዉ። ሕጂ ናይ ሓደ ኣምባሳደር ኣብ ኣሜሪካ ኮይኑ ብ CNN ተዛረቦ ይሰምዕ ነይረስ፣ ኣብ ናይ ኢትዮ ፎሩም እንዳመጻኹሲ ዝገርመኩም፣ እቲ ሓሶቶምሲ ኩላቶም በቃ ሓሰውቲ። እቲ ሽግር እንታይ መስለኩም? እቲ ሓሶት ስለ ዝርሳዕ እንደገና ካልኣይ ክደግምዎ ስለ ዘይክእሉ ባዕሎም ይዋቅዖም ኣሎ። ሕጂ ንዓና ብጣዕሚ ጽቡቕ እዩ፣ ምክንያቱ ሓሶት እግሪ የብሉን ዝበሃል ንዑ እዩ። ሓሳዊ ተኮይኑ ሎሚ ተዛረቦ ስለ ዘይዝክሮ ኩሉ ይዋቅዓሉ። እታ CNN ትሓቶ ነይራ፣ ከመይ ጌርካ ከም ዝትብል፣ ብሰበብ ህወሓት እዩ ከምኡ ገይሩ። መጀመርታ ኤርትራ ወታደር ኣይኣተወትን ኢሉ እቲ ኤምባሲ። እንደገና ተመሊሱ ሕጂ ከኣ ብደብዳቤ ተጻሒፎም ኣለዉ ሲ ክወጽኦም ሰሚዕኩሞ ትኾኑ ኢኹም። ኢትዮ ፎሩም ብጣዕሚ ጽቡቕ ሜድያ እዩ። ኣምሓርኛ እዩ ግን ጎበዝ እዩ ትወዲ፣ ኢንፎርሜሽኑ ደስ እዩ ዝብለካ። ንምንታይ የተሓሕዞ እዩ፣ እቲ ናይ መጀመርታ ዝነበረን ናይ ዳሕራይ ዝነበረን ስለ ዘተሓሕዘልካ፣ ብጣዕሚ ብጣዕሚ ብእንታይ ሽሙ ከምዚ ብወነ እዩ ዝገብሮ። በቃ ደስ ይብለካ። ሓደ ሰብ ስርሑ ዝፈቱ እንድሕር ኮይኑ ምሽ ኣለኩም፣ ደስ እንዳበሎ ዝሰርሖ እሞ ከቕርቦ ከሎ ከዓ ብጣዕሚ ደስ ዝብለካ ከምኡ እዩ። እንዲያውም እቲ መን እዩ ዝበሃል ሓደ እቲ በምሓርኛ ዝትንትና እቶም ናይ ኣብይ ኣሕመድ ዘሎ ኢትዮ ፎሩምን ኣውሎን ናይ መን እዩ ናይ ወያነ ይብል ነይሩ። ጨኒቕዎም እንድዩ። ከምኡ ኢሉ ይዛረብ ነይሩ። ርኢኹሞ ዶ ነይርኩም ትኾኑ? ሰሚዕኹሞ? ዓቕሊ ጽበት እዩ በጺሖም ዘለዉ። ናበይ እስከ ክገብራ? ኦኬ። ዓቕሊ ጽበት እዩ ሒዝዎም ዘሎ። ስለዚ ዓቕሊ ጽበት ዘለዎ ከዓ እንታይ ዘይብሎ ዘይገብሮ ነገር የለን። ዝገርም ኣይኮነን። ንሕና ኢና ከምቲ ሒዝናዮ ዘለና ተቓልሲ ሰብ ከይተዳኸመ ክቕጽል ኣለዎ። እምበር ንሳቶምሲ ኣብቲ መጠረሽታ እዮም በጺሖም ዘለዉ። ያ። ከርእየኩም እዚ ብጣዕሚ ደስ ዝብል። ራእዮ ማይ ጃሕጃሕ ኣሎ። እዚ ብምሉእ ራእዮ እዚ ቸርች ይመስለኒ። ወይ ቤተክርስትያን ወይ ገለ ዝገብሩሉ እዮም። ርግጸኛ ኣይኮንኩ። ኣብቲ ነይሩ መስቀል ምናልባት ክኸውን ይኽእል እዩ ቤተክርስትያን። ኣብቲ ዝነበርኩ ጠጠው ኢለ እነሀሎ እንዶ ብዚ ናይ ፊዮሪ ገለ መለ እንድዒ ናይ መቃብር ማለት እዩ። ክኸውን ኣለዎ። እወ፣ ሰብ ተቐበረሉ ወይ ድማ ናይ ዝተቐበሩ ሰባት መዘከርታ ዘቐመጥዎ እዮም ማለት እዩ። ርኣዩ። ከምኡ ዶ ይኸውን ምስለኒ? እስከ ፔሲዮስ ቶማስ ኦማርያ እንደ ናይ ተምሃሮ ዝውድኡ ዶ ይኾኑ? ካልእ ነገር ከዓ ከይከውን ዘይኮነ ኢንፎርሜሽን ተጻሒፉሉ ኣብዚ። ካብ ፋሚሊታት ዝመጸ እዩ ዝብል። ግን ክኸውን ኣለዎ፣ ቀብሪ ገለ ነይሩ ክኸውን ኣለዎ። ኣብ ስታት። ያው ኩሉ ደስ ዝብለካ፣ ዋላ እቲ እምኒ፣ ዋላ እቲ ማይ፣ እዚ ከዓ ማይ። እቲ ኣይዲኦም ኣነ ብጣዕሚ እዩ ዝገርመኒ፣ ነግረኩም። ብጣዕሚ እዩ ደስ ዝብለካ፣ በቃ፣ ምክንያቱ ቀሲኖም ስለ ዝሓስቡ፣ ንሃገሮም ናይ ልምዓት ስለ ዝሓስቡ፣ በዚ ዳ ላዕሊ ታስላ፣ ወይ ናይ ፈለጥኩም። ራዩ። ደስ ኣይብለካ? መጽሓፍ ዝጥራይ ኮፍ ኢልካ መንፈስካ ይሕደስ። እዚ ጫካ እዩ። ክንዲ እስኪ በዚ ላዕሊ ድያ ወይ ፍረታ ኣይፈልጥኩን ክንሪኣ ኢና። ወክ ስለ ዝኾነ። ዋው። ደስ ይብል። እቶ ናብቲ ማይ ይመፀካ ምሽ? ደስ ኣይብልን? ከም ማይ ጃሕጃሕ። ደሓር ከኣ ጽሩይ ማይ እዩ፣ ረሳሕ ከይመስለኩም። ኣብዚ ዓዲ ኩሉ ጽሩይ ማይ እዩ። ወላ መካይን ብጽሩይ ማይ እየን ዝሕጸባ። ረሳሕ ማይ የብሎምን። ኩሉ ተጻርዩ ዝመጽእ እዩ። ኣብ ካልእ ዓዲ ከኣ ማይ ዝሰቲ ስኢኑ። የሕዝነካ እዩ። ኣብዚ ሪኢኹም ማይ ንመልክዕ፣ ንመንፈሳዊ ኣብዚ ላዕሊ ትሪኦ ከለኻ ከምዚ እዩ። ዋው። ዋው፣ jättefin ይብሉ ስዊድን። ዋይ፣ ነዊሕ እባ እዩ። ኣይፈልጥን ዝገርመኩም። እስከ እታ መንገዲ በዚ ክትኮን ትኽእል እያ እምበር። ያ ሰላም፣ ረእይዎ እሞ። ደስ ትብል። እቲ ኢንጂነር ርኢኹሞ ዶ? እቲ ኢንጂነር ኣገባብራ ኣብይ ኣሕመድ ከኣ 100 ግድብ ክንገብር ኢና ኢሉ ሰብ ከጽምእ፣ ሰብ ክቐትል። ደሓር ናብቲ ባሕሪ እዩ ዝኣቱ፣ ርኢኹሞ? ካብ ላዕሊ መጺኡ። ኣለኹም ዶ? ላዕሊ ኮይና ስፖርት ትገብር ኣላ። እስከ ንኺድ እሞ እታ ገዛ ተረኺብናያ። እዚኣ ንባዕላ ስፖርት እያ። ያ፣ ወክ ክትገብሩ ኣለኩም። ንጥዕና ጽቡቕ እዩ። ሚዛን ክትጎድሉ ተደሊኹም ከኣ፣ ኣነ ሕጂ ናይ ሚዛን ፕሮግራም ሒዘ ዘለኹ። ምናልባት ንመጻኢ ግዜ ኢንፎርሜሽን ክነግረኩም እየ ኣስፊሐ። ሕጂ ግን ደሓን ዝኾነ ነገር ከም ዝሓዝኩ ክትፈልጡ ይደሊ። እስኪ ጽንሑ። ንሓታ ኢና እዚኣ ጓል ትምጻእ እሞ በዚ። እንታይ ኢሉ? ኣንቱም ኣይትጻረፉ ዘለኹም ኣብዚ ውጹ ኣይትእተዉ። Hej, hej. Jag skulle fråga slottet, var ligger den? Slottet. Är det åt det hållet eller? De så? Jag har ingen aning. Det är en kyrkogård där. Jag brukar bara springa här. Okej. Det är också någon kyrkoförsamling. Ja. Det ska finnas slott. Jag vet inte. Jag får... Men där är, det är jättefint där. Det är kyrka, men det är fina blommor och så. Ja. Ibland tror jag när du kollar ner, du kommer se hela. Hela, okej, men då, jag har aldrig sett den här. Jag har sett den. Nej, jag brukar åka bil genom till, vad heter det, till badet. Badet, ja. Så idag jag tänkte jag måste promenera. De brukar inte komma hit. Nej, jag blev först. Det är en annan tunnel. Ja. Här är nära, jag vet inte, mycket Karlsson egentligen, men jag vet inte vart platsen är, men det är nära. Ja. Det är en hög, hög, hög tunnel, man kan gå upp för den. Okej. Där kommer du se hela Stockholm. Vet du vad den heter? Nästa gång jag måste komma till det. Det är någonstans i närheten. Jag vet inte exakt vad den heter, det är det. Ja. Det är jättenära. Det är jättefint, ja. Det är jättefint. Man missar jättemycket. Alltid när jag lägger upp på internet, folk frågar alltid, "Vart är det här?" De som bor här. Ja, jag vet det. Jag vet inte. vad det heter. Det här Jakobsberg, men det är ganska stort. Det här har jag aldrig sett. Du ska se när 10 år har jag bott här. I bänken, alltså, du kommer se, det är hela. Så vackert. Ja, ja. Ja, okej. Tack detsamma. Hej då. ያ፣ ስዊድን ቋንቋ እዩ። እቲኣ ገዛ እንድዒ ኣበይ ከም ዘላ ኢላታ፣ እቲኣ ስሎት ትበሃል፣ እታ ፓላስ ማለት እዩ፣ ፓላስ ኣሎ። ሕጂ ግን ኣብቲ ላዕሊ ኮንኪ ኩሉ ክትርእዮ ብጣዕሚ ጽቡቕ። ብዙሕ ሰብ ኣይፈልጦን። ከምኡ ኢላትኒ፣ ኣነ ከማን ኣይፈልጦን ነይረ እዚ። ሕጂ እየ መጽየ ኢለያስ፣ እወ ብዙሕ ሰብ ኣይፈልጦን እዩ ኢላትኒ። እስከ ንገሩኒ፣ ደስ ኣይበለኩምን? ጫካ ናይ ዓድና ከዓ ከድና ከምዚ ክንሪኦ ተስፋ ንገብር። ኣለኹም ዶ? መን እስከ? ሚካኤል ወዲ ኣስመራ እንታይ ትብል ኣሎ? ሚካኤል መብራህቱ ምእዙ ተጋሩ ክትመስሉ እንታይ ኣይተረደአንን። ሻዕብያ ኣለዉ። ኣብኡ ውጽእ በልዎም። ሻዕብያ እንታይ ኣለኩም ኣብዚ ናህና? እዚ ገዛ ተጋሩ እዩ። ገዛ ተጋሩ ይበሃል። እስከ ንገሩኒ፣ ጸሓፉለይ። ሓቂ ስለ ዘይፈትዉ ንዓይ እውን ሻዕብያ እዮም ሽመይ ከኽፍኡ ዝጽዕሩ ዘለዉ። ይርድኣኒ እዩ። ናይ ግድን እዩ። ስለ ሓቂ ተተዛሪብካ ዝፈትወካ ሰብ የለን። ኩሉ ግዜ ክትፈልጡ ዘለኩም ኣብ ኩሉ ሕብረተሰብ እዩ። ሓቂ ዝዛረብ ሰብ ኣይፈትዎን እዩ ሰብ። እንድሕር ንሰብ፣ መን እዩ እዚ ኸ? ኣሕመድ ፈጀር? እዋይ፣ ተምላስካ ሒዝካ ኪድ ውጻእ። እዚኦም ኣስላም ኤርትራ ኸኣ ሽግር ኣለዎም። ኣይትእተዉ፣ እዚ መን እተው ኢሉኩም? ሃ? ንመን ኢኻ ኣብዚ ተጣቕዕ፣ ኣብቲ ኸኣ ተምላስ ትገብር? ኣይተረድአናን እኮ። ኦ፣ ይቅርታ፣ ኣውጺኤካ ስቕ ኢለ ማለት ድዩ ብጌጋ? ንኻልእ ሰብ ኢኻ ትብል ነይርካ። ኦ፣ ሳምሐኒ። ኣሕመድ ፋጅር። ሶሪ፣ ብሎክ ገይረካ። ኦ፣ እስከ፣ I'm sorry። ምናልባት ተጋግየ እየ መስለኒ። ንዓኻ ንኻልእ ኢኻ ትብል ነይርካ መስለኒ። ኣነ ኸዓ እንድሕር ዘይደለኹም ኣይትእተውዋ። ኣለዉ ብዙሓት፣ ጓል መቐለ፣ ከመይ ደሓን ዶ? እዋ። ሕጂ ሲ እንታይ ኢና ንብል ነርና? ትዒብና እኮ። እዚ ኸዓ ርኢኹም እንዳጻጸ እዩ እግረ መንገድኹም። እዚ ርኢኹም፣ እዋይ፣ ሙሽታክ ይበሃል ብስዊድን ቋንቋ። ራእይዎ። ራእዮም ጻጸ ምብዛሕ። እዚ ገዛኦም እዩ። ርኢኹም ገዛ ኣብዚኦም ጻጸ ከምዚኦም ተኣኪበን ኣብ ክረምቲ ከም ዝትእከብ ሳመር ከም ዝወጽእ። እዚኦም ከማን ጻጸ ዘይኮኑስ እቶም ዓበይቲ እንታይ እዮም ዝበሃሉ? ዓበይቲ ጻጸ እዮም እዚኣቶም፣ ኣናእሽተይ ጻጸ ኣይኮኑን። ርኢኹሞ? ዕንጨይቲ ከዓ ራእይዎ፣ ጽብቕቲ ጫካ። ርኢኹም? ስብሓንላህ ረብል ዓለሚን ከመይ ገይሩ ፈጢርዎ፣ እዚ ኩሉ ኔቸር ንወዲ ሰብ ኢሉ ፈጢርዎ። ወዲ ሰብ ግን እንታይ ይገብር ኣሎ? የባላሹ፣ መባላሸዊ። ወዲ ሰብ ኩሉ ግዜ ጽይቅና ጥራይ ስርሑ ካልእ። ረቢ ግን እዚ ሪኡሲ ንፈጣሪኡ ክዝክር። ከምዚ ክትርኢ ከለኻ እንታይ ኢኻ ትብል? ስብሓንላህ ረብል ዓለሚን ሲ ከመይ ገይሩ እዩ ፈጢርዎ እዚ ኩሉ? ረኣይዎ እሞ። እቲ እዚ ዝገበረ ከዓ ወዲ ሰብ፣ ፈጣሪ ዝፈጠሮ ሰብ፣ ሓንጎሉ ኣስሪሑ ዝሰርሖ ከዓ ሪኢኹም። ኩሉ ግዜ ናበይ ዝወስደካ? ናብቲ ፈጣሪ። ክሕክየልኩም፣ ኣነ መጀመርታ ናይ ቆልዑ ትምህርቲ ምስ ወሰድኩ ብዛ ዓዲ፣ ናይ ፔዳጎጊ ወዲ ጀርመን እዩ፣ ፍረበል ይበሃል። እዚ ፍረበል ዝበሃል፣ እስከ ናበይ ክገብሮ ሕጂ? ኦ፣ ትርእዩኒ ኣለኹም? ፍረበል ዝበሃል እንታይ ይገብር ነይሩ? ኪንደርጋርደን ዝበሃል ኣብ ጀርመን ንመጀመርታ ግዜ ዝጀመሮ ናይ ቆልዑ መውዓሊ ህጻናት። ኪንደር ማለት ቆልዑት ማለት እዩ። ጋርደን ከኣ ሓዲቓ ማለት እዩ፣ ወይ ድማ ከምዚ፣ እንታይ ይበሃል? ትግርኛ ሓዲቓ እንታይ እዩ ዝበሃል? ኣምጹለይ እሞ። ከምዚ መናፈሻ፣ መናፈሻ ዲና ዝብሎ፣ ወይ እዚ መቃብር ማለት እዩ። ኣብዚ እናኽለተ ከርእየኩም፣ እዚ ንቐደም ክነግረኩም፣ ክሓክየልኩም። እዚ ረኣይዎ። እዚ እውን ክትክየድ ትኽእል እያ ምናልባት ናብታ ፓላስ። ኣይ ክረኽባ ደልየ መፂአ ነይረ ሎማዓንቲ። ረኣይዎ እቲ ኣይዲኦም ደስ ኣይብለካን? ረኣይዎ እዚ ሽምዓ መቐመጢ ረኣይዎ እሞ ንሕና ንክፍኣት ንምህዝ ንውዕል፣ ከመይ ጌርካ ሓውኻ ክተውድቕ፣ ከመይ ጌርካ ህዝቢ ክተጥፍእ ንምህዝ ንውዕል። እዚኦም ከዓ ረኣይዎ። እወ ናይ ቤተክርስትያን መስቀል እንሃለኸና። ስለዚ ረኣይዎ እታ ኣይዲኦም ሲ ኩሉ ነገር ሲ ብጣዕሚ ፋንታስቲክ፣ ከመይ ደስ ይብለካ። ንኩሉ ነገር እዮም ዝሓስብሉ፣ ዓብዪ ንእሽተይ ሓንቲ ነገር ኣይገድፉን እዮም። ሕጂ ርኢኹም እቲ ገዛውቲ ዝስርሓሉ ካልእ ኮይኑ ኣብዚ ግን ጫካ ሰብ ዎክ ይገብር፣ ምስ ቤተሰቡ ይመፅእ፣ ሳይክል ይገብሩ። ኣብቲ ርሕቕ ኢልካ ከድካ ከዓ ባሕሪ ኣሎ ከም ዝበልኩኹም። ከይትነውሓኒ ፈሪሐ በስ ብእግረይ ናብኡ ይከድኩን እምበር ረኣይዎ። እዚ እዩ ብምሉእ እቲ ከባቢ። ንዓኻትኩም ከማን ዎክ እዩ። ወላ ቁም ነገር ተዘይተዛረብኩኹም እዚ ንባዕሉ ደስ እዩ ዝብለካ። እዚ ረኣይዎ ፊዮሪ መቐመጢ። እስከ ረኣይዎ እታ ኣይዲኦም ደስ ኣይብለካን? ወላሂ ልዓዚም ረኣይዎ። እዚ ፊዮሪ ንዓኹም እዩ። ሕጂ እዚ ኣብዚ ክቐብሩ ኢሎም ምስ መፂኦም መስለኒ ኣቐሚጦሞ። ምክንያቱ ፊዮሪ ስለ ዝገብሩ ካብዚ እዩ ዝጅምር እቲ ባሕሪ። እዚ ከዓ ባንዴራ ስዊድንና እዚኣ ትመስል ስዊድን ባንዴራ። እዚ ረኣይዎ ሰቢቡ እቲ ማይ ኣብቲ ላዕሊ ዘሎ ካብዚ ኣሎ ኢኹም ከምዚ ታእሽሙት ይወፅእ ማለት እዩ። እንታይ ዝበሃል እንድዕሉ ትግርኛ ሽሙ ይፈልጦ ነው ግን ማይ ዝወፀሉ በዚ እዩ። ከምዚ እዩ ዝኸይድ። ረኣይዋ ኣብቲ ባንዴራ ስዊድን ሞባይል ናትኩም ኣይተታእቱ። ከምዚ ኢሉ ይኸይድ ረኣይዎ። እዛ ጓል ትዛረብ እኳ ስፖርት ትገብረላ ግን ጥራሓ ስለ ዝኾነ ከየርእየኩም። ረኣይዎ። ብጣዕሚ ብዙሕ ሎማዓንቲ ብጣዕሚ ፀሓይ ዘለዋ ኣሎ። ሓንቲ ሕማቕ ቀመም እዩ። ስለዚ ካብዚ ከዓ ሪኢኹም ካብዚ ላዕሊ ከምዚ ከይድ ማለት እዩ። ረእዩ ሙሉእ ናብቲ ማይ ይኣቱ። እዚ እውን ኣሎ እዩ። ኣይ ነፈራ እስከ Vet du, den här vägen var de går till då? Vad sa du? Vet du var de går den här vägen tillbaka, va? Ja, du kommer ner igen. Tillbaka, okej. Du kommer ner till starten. Starten där, okej. Ja. Jag ska försöka gå den här vägen och hitta slottet. Asti, den där kullen, vart ligger den? Ja, den man ser hela. Vad heter den? Hej, hej. Slottet då, vet ni om den finns här? Ja, jävla slott. Jag tror vi går väst och vi går bara så rakt och så kommer det vara härifrån. Vi var och sprang igår, vi kom inte jättelångt. Det är långt, okej. Ja. Jättelångt. Jag trodde det var nära. Nej. Okej. Men om du går så, ja, kommer du komma, det är inte så långt. Till, inte till kullen, till slottet. Det ska finnas en slott här också. Okej, slottet där slottet ligger. Ja. Om du går ner, ja, och så bara fortsätter rakt fram, du kommer komma ut mot vattnet. Och, folk, aha, badar rakt där och så. Rakt. Aha, där. Nej, inte, ja, den. Ja. Det finns en annan, svänga. Slottet. Okej, ja, precis. Slottet ligger där, om du bara fortsätt bara dit. Det här, okej. Eller du kan gå härifrån också, så bara du Samma väg. Okej, ja. Exakt. Men jag gör så. Ja. Okej, tack ska du ha. Tack. ኦኬ፣ ሕጂ ሓቢራትኒ ኣላ ጽቡቕ መንገዲ። በዚ ክኸይድ ይኽእል እየ። በዚ ብምልእታ ርኢኹም ኣለኹም እታ ማይ ያብ ነይሩ ርኢኹም ኣለኹም። ያ፣ እንታይ ኢና ንብል ነርና? ኪንደርጋርደን ዝበሃል ጀሚሩ ማለት እዩ። እስከ ብምንታይ እሞ ተሓሒ ኣምፅኤዮ ነይረ? እወ፣ ኪንደርጋርደን፣ እወ፣ ሕጂ ዘኪረዮ። ኪንደርጋርደን ምስ ጀመረ መጀመርታ መምህርሲ ኣደ እያ ይብል ነይሩ ማለት እዩ። ኣደ እያ ትምህር ንቆልዓሲ፣ መጀመርታ መምህሩ ቆልዓ ኣደ እያ። ሕጂ ነዴታት ሽዕኡ ጠብዓን ደቂ ኣንስትዮ ንስራሕ ኣይወፃን ነይረን። ኣብ ጀርመን ሪኢኹም ድሕሪ ሳልሳይ ካልኣይ ውግእ ዓለም ድዩ ገለ እዩ፣ ኣዴታት ኣብ ገዛ እየን ነይረን። ከምዚ ኣዴታትና ልክዕ ኣብ ገዛ ስራሕ ዘይከዳ ከምኡ እየን ነይረን። ሕጂ እቶም ቆልዑት ኣብ ገዛ እንድሕር ኩሉ ግዜ ኮይነን ኣዴታት እንድሕር ንሳተን ከዓኒ ፍልጠት ዘይብለን እንድሕር ኮይኑ፣ ኣክቲቫት እንድሕር ዘይኮነን፣ ነቶም ቆልዑት ሞቲቬሽን ክገብራሎም ኣይክእላን እየን። ሕጂ እንታይ ኢሉ ማለት እዩ? መጀመርታ ንዓዕተን ክንጅምር ኣለና ኢሉ ነተን ኣዴታት ምስ ቆልዑተን ይመጻ፣ ንዕአን ኣክቲቪቲ ይጅምረለን ማለት እዩ። ሕጂ እሱ ፍረበል ዝበሃል ብጣዕሚ ሃይማኖተኛ እዩ ነይሩ። ርግጸኛ ጠብዓን ክርስትያን ማለት እዩ። ኣብቲ እዋን እቲ ወዲ ጀርመን እዩ። ግን ኣነ ዝገርመኒ ሽዑ እሱ ጀርመን ብዙሕ ሸውዓተ ቋንቋ ገለ እዩ ዝኽእል ነይሩ። ዓረብኛ ይኽእል፣ ብዙሕ ቋንቋታት። ሕጂ ንሕና ኣብቲ ክመሃር ከለኹ እቲ ናይ ፔዳጎጊ ናይ ቆልዑት ማለት እዩ፣ እንታይ ሽሙ ንወሃብ፣ እዚ እንታይ እዩ ዝበሃል? ኣምጽኡለይ፣ ስራሕ ጽሑፍ ክንጽሕፍ ሲ፣ እንታይ ሰርች ጌርክን ኣምጻ ይብላና። ኣነ ንዑ መሪጸ ማለት እዩ። ፍረበል መሪጸ፣ ምኽንያቱ ፈሊጠ ካብ መጀመርታ መን ምዃኑ ዘይኮንኩስ፣ በቃ ንዑ መሪጸ ኣጋጣሚ ብዛዕባኡ ብዙሕ ምስ ኣንበብኩ፣ ብጣዕሚ ኣነ ኣብዚ ዓዲ ስዊድን ሓዳሽ ኮይነ ሃይማኖተኛ ብጣዕሚ ይስማዓኒ። ጠብዓን ረቢ ከምኡ ይግበርና ማለት እቲ እምነተይ ማለት እዩ። ንእሽተይ ወላ መጽየ፣ ግን ኣብዚ ኤሮጳ ኮንካሲ ሃይማኖተኛ ክትከውንሲ ዳርጋ ከምዚ ነውሪ ወይ ከምዚ ምሻሎ ናይ ድሑራት ናይ ቀደም ኣተሓሳስባ፣ ኦ፣ እዚኣቶም ናይ ቀደም፣ ከምኡ እዩ ኣተሓሳስብኦም። ምክንያቱ ሃይማኖት ሲ ገዲፎሞ እዮም ዳርጋ። እዚ መቃብር ሪኢኹም? ኣሃ፣ ኦኬ፣ ኣብዚ እቲ መቃብር ናቶም ከርእየኩም፣ መቃብር ናቶም። ስኩግ ሽርኩጎድ ይበሃል። ኣብዚ ሽርኩጎድ ሪኢኹሞ? እዚ መቃብር እዩ። ኦኬ፣ ኣብዚ ቀቢሮም ኣብቲ ፊዮሪ ይገድፍዎ ማለት እዩ። ኣነ መፅየ ርእየ ይፈልጥ ዝገርመኩም። ሕጂ ኩላህና ሪኢኹም ናብዚኣ መሬት ኢና። መን ኣሎ ዝተርፍ? ከምዚ ትሓልፍ ከለኻ ሞት ይዝከረካ። ኣዱንያ ሓጻር እያ። እታ ዕድሜና እውን ሓጻር እያ። እንታይ ኣሎ ወዲ ሰብ? እዚ ኩሉ እንታይ ሽሙ የብል፣ ነዛ ከምዚኣ ኣብ ትሕቲ መሬት ዝኣቱ። እዚኦም ሲ ክንደይ ነይርዎም፣ ክንደይ ትምህርቲ፣ ክንደይ ንብረት፣ ክንደይ ገለ ዝነበሮም እዮም ዝኾኑ። ሕጂ እዚኦም ሪኢኹም፣ 1924፣ 2009 ዝሞተ ማለት እዩ። ኣቦይ ረቢ ይርሓመሉ ከማን 2009 ኒልሶን ይበሃል። ኒልሶን ማርያነ ኖኖ ሰበይቲ እያ። እቲ ታሕቲ ከኣ 1925፣ 210። ኢኹም ዶ? ሕጂ ሲ፣ ኦ፣ ግጅፍ እቲ ቀብሪ ኣብቲ ከኣ ኣሎ ብዙሕ። ኦይ፣ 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 ኦይ። ኦይ፣ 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 እዚ ብምልኡ። ስብሓንላህ፣ ኣነ ይረኣኽዎን። ትሪእዎ ኣለኹም ብምልኡ እስካብ ታሕቲ። ኦኬ። በዚ ጫካ እዩ። ብምልኡ መቃብር እዩ። ግን ኣየልዓልዎን፣ ዝገርመኩም ሲ ኣየልዓልዎን። ሰብ መጺኡ እቲ መቃብር ናቶም ከይተረፈ ሪኢኹም፣ ኩሉ ስርዓት ዘለዎ እዩ። ብጣዕሚ ዝገርሙ ህዝቢ እዮም እኳ ስዊድን። እንተልካ፣ نحن بنحبك حبيبتي أنا. شكرا، شكرا لك أنا كمان. ሕጂ ምስ ኣንበብኩ ብዛዕባኡ ማለት እየ፣ ኣቲኣ ክነቕርቦ ምስ በልና ኣነ ኣንቢበ ብዛዕባኡ ብጣዕሚ መጀመርታ ግዜ ሲ ኣብ ኤሮጳ ኮይነ ንዓይ ዝመስል ሰብ ረኺበ ማለት እዩ። ኣብቲ ኣብ ስዊድን ኣብቲ ኖርማል ዘይኮነ ሲ ኣብቲ መጽሓፍ ረኺበ ሰብ ብረቢ ዝኣምን። እንታይ ይብል ጽሑፍ ነይሩ ብናይ ጫካ እንድየ ኣምጺኦዮ። እንታይ ኢሉ ሽዑ ይገልጽ ነይሩ ሲ፣ ኣብ ጫካ ወጺኽን ሒዝክንኦም ኪዳ ነቶም ቆልዑት ኣምህርኦም ፈጣሪ ከመይ ገይሩ ከም ዝፈጠሮ በቃ ተኣሙል ክገብር፣ ተኣሙል ማለት እዩ። ኣብ ቁርኣን ሕጂ ተኣመል ይብል። ያኒ ኣላ ተዕቂሉን፣ ሓንጎል ኣይትገብሩን ዲኹም? ኣይትሓስቡን ዲኹም? ኣይትመራመሩን ዲኹም እዩ ዝብለና ኣብ ቁርኣን። ኣብ ብዙሕ ኣያታት ኣሎ። ኦኬ። እዚኣ ግሪፍት ጎድ እያ ትብል። ኣበላ ደኣ እታ ስሎት እሞ? ካርታ ገይሮም ንረኣይዎ። ስቬንስካ ሽርካን። እዚ ኸኣ ናይ ስዊድን ቸርች ማለት እዩ። ስቬንስካ ሽርካን ይበሃሉ እዚኦም ናይ ስዊድን ቸርች። ጴንጠ እዮም ስዊድን ትፈልጡ ኢኹም። ፕሮቴስታንት እዮም። ኣብዚ ሪኢኹም ከኣ ቀሪቦምሎም ማይ መጺኦም ከስትዩ ነቲ ፊዮሪ ገለ መለ። ስብሓንላህ። ረኣይዎም እቲ ስርሖም። ኣነ እኳ ብጣዕሚ እየ ዝድነቕ ኩሉ ግዜ። ረኣይዎ፣ ሓንቲ ነገር ዝገድፍዎ የብሎም። ኣብዚ ናይ ማይ ገይሮም። ሕጂ ሪኢኹም፣ ሕጂ እቲ ማይ ተፃኢጥካስ መፅእ ማለት ድዩ? እስኪ ክፍትኖ። ረኣይዎ። ሰቲ ተደሊኻ፣ ሕፀብ ተደሊኻ ገፅካ ሕፀብ ማለት እዩ። ኦ፣ ብጣዕሚ። እዚ ከዓኒ ኣፋል ጓሓፍ ክትጓሕፍ ተደሊኻ። ኣብዚ ከምዚ። ምሳይ እሞ ተገረሙ፣ ከምቲ ኣነ ዝገርመኒ ኩሉ ግዜ። ኣብዚ ከዓ ኮፍ መበሊ። ኣብዚ ኮፍ ኢልካ ሽዑ እንድሕር ክትሓስብ ደሊኻ ኣብዚ ኮንካ እንዳረኣኻ። ትሪኡ ዘለኹም ተሓፂበ ገፀይ። ገፀይ ተሓፂበ። ክጥዕም ክዝሕል። ካልኣይ ክውስኸሉ እቲኣ ጥርሙዘይ ከዓ ክመልኣ እየ። ፅሩይ ዶ ኸውን? ፅሩይ እምበር እንታይ ደኣ። ስሓስ ኣይገብሩን እዮም። እስኪ ፅንሑ፣ እዚኣ ብጠጠው ከብላ እሞ ክመልኣ። ጠጠው በለይ ብጃ።